ኣዝማ ሓደ ካብቶም ኣዝዮም ግኑናት ዘይተመሓላለፍቲ ሕማማት ዝበሃሉ ዓይነታት ሕዱራት ሕማማት እዩ። እዚ ሕማም ኣብ ኩሉ ቀጸላታት ናይ ሓደ ሕብረተሰብ ዘጋጥም ኮይኑ፣ ብፍላይ ኣብ ቆልዑትን ህጻናትን ከኣ ብዝያዳ የጋጥም። መጽናዕትታት ውድብ ጥዕና ዓለም ከም ዘረጋግጽዎ፣ ኣብዚ እዋን ኣማኢት ሚልዮናት ሰባት ግዳያት ናይዚ ሕማም ኮይኖም ኣለዉ። ኣማኢት ኣሽሓት ድማ ብሰንኪ እዚ ሕማም ህይወቶም ስኢኖም። ኣዝማ ሕማም ስርዓተ ምስትንፋስ ምዃኑ ኣማኢት ዓመታት ቅድሚ ልደተ ክርስቶስ ዝተፈልጠ ሕማም እዩ። እዚ ድማ ኣብ ሰነዳት ጥንታዊ ልምዳዊ ሕክምናታት ቻይና፣ ግሪኽን ግብጽን ተንጸባሪቑ ንረኽቦ። ዘበናዊ ሕክምና ድማ ነዚ ሕማም ዝያዳ ኣነጺርዎን ተመራሚሩሉን። ከምኡ ክንዲ ዝኾነ፣ እዚ ሕማም ከውርዶ ዝኽእል ጉድኣት ቀሊል ከም ዘይኮነ ብመጽናዕቲ ተረጋጊጹ። ዝተኻየዱ መጽናዕትታት ከም ዘረጋግጽዎ ኸኣ፣ ካብ 1970 ክሳዕ 1985 ጥራይ፣ ብፍላይ ኣብ ክሊ ዕድመ 5 ክሳብ 34 ዝርከቡ ሰባት ዘውረዶ መጠን ሞት ኣሰንባዲ ኮይኑ ተረኺቡ። ሃገራት ሲንጋፖር፣ ኣውስትራልያ፣ ጃፓን፣ ዓዲ እንግሊዝ፣ ጀርመን፣ እስራኤል፣ ኔዘርላንድ፣ ካናዳ፣ ፈረንሳ፣ ኒውዚላንድን ሕቡራት መንግስታት ኣሜሪካን ድማ እተን ቀንዲ ግዳያት ናይዚ ሕማም ኮይነን ተረኺበን። እዚ ማለት ድማ እዚ ሕማም ኣብተን ብኢንዱስትሪ ዝማዕበላ ሃገራት ብዝያዳ ከም ዝረአ እዩ ዘመላኽት። ብተወሳኺ እዚ ሕማም ኣብቶም ብቁጠባ ዝተሃስዩ ክፋል ናይ ሓደ ሕብረተሰብ እውን ግኑን እዩ። ህልው ኩነታትን ምዕባለታትን ናይዚ ሕማም ዝምስክሮ ሓቂ ድማ ነዚ ኣቐዲሙ ዝተገልጸ እዩ ዘረጋግጽ። ብሓፈሻ እዚ ሕማም ኣዝማ ንብሎ ዘለና ሓደ ካብቶም ሕዱራት ሕማማት ስርዓተ ምስትንፋስ ኮይኑ፣ ብዙሕ ሳዕቤናት ኣብ ሕብረተሰብ ዘኸትል እዩ ማለት እዩ። መጠን መልከፍቲ እንተርኢናዮ ካብ ዝተፈላለያ ሃገራት ካብ 1 ክሳብ 18 ሚእታዊት ካብ ህዝበን ኣዝማ ከም ዘለዋ ሪፖርት ኣሎ። ገፊሕ እቲ ሬንጅ ግን ብሓፈሻ ከም ዝመስል ማለት እዩ። ኣብ 2025 ውድብ ጥዕና ዓለም ፎርካስት ገይርዎ ዝነበረ ክሳብ 400 ሚልዮን ሰባት ሕማም ኣዝማ ዘለዎም ክህሉ ከም ዝኽእሉ ትንቢት ኣሎ ማለት እዩ። ዓመታዊ ከዓ ክሳብ 250 ሽሕ ዝኸውን ሞት ብሰንኪ ኣዝማ ዘጋጥም እዩ ማለት እዩ። እዚ ከዓ ዝበዝሕ ኣብ ትሑት ኣታዊ ዘለወን ወይ ከዓ ማእከላይ ኣታዊ ዘለወን ሃገራት ዝርከብ እዩ ሳዕቤን ማለት እዩ። ሕጂ መጠን ሳዕቤኑ ብሓፈሻ ከም ዝመስል ማለት እዩ። ኣዝማ ዝሓመመ ውልቀ ሰብ ብባህላዊ ይኹን ዘመናዊ ሕክምና ተፈዊሱ ጠቕሊሉ ክሓዊ ኣይክእልን እዩ። ከምኡ ክንዲ ዝኾነ፣ ግዳይ ናይዚ ሕማም ዝኾነ ሰብ ክገብሮ ዝግብኦ ጥንቃቐታት ኣለዉ። ብሓፈሻ ናይ ኣዝማ ዘለዎም ሰባት ክገብርዎ ዝግብኦም ጥንቃቐ፣ መጀመርታ እታ ሕማም ኣዝማ ኣለካ ክትበሃል እንከለኻ፣ ትካል ጥዕና ብሕክምናዊ መንገዲ ሕማምካ ምስ ተነጸረ፣ ብድሕሪኡ እቲ ከም ሕሙም ብዙሕ ነገር ክትገብር ክትክእል ኣለካ ማለት እዩ። እንታይ ሓደ ካብቲ ክትገብሮ ዝግብኣካ ኸኣ ዘለዓዕሉልካ ነገራት ክትፈልጥ ክትክእል ኣለካ። እንታይ ዘበግሶ ካብ ከባቢኻ? ብዙሕ ነገራት ክጥቀስ ይከኣል እዩ፣ ግን እቲ ብዓብዩ እቲ ሕሙም ባዕሉ ክፈልጦ እንተኸኣለ እዩ ዝያዳ ዝሓይሽ ማለት እዩ። ጨና ክኸውን ይኽእል፣ መድሃኒት ክኸውን ይኽእል፣ ዶሮና ክኸውን ይኽእል፣ ዋላ ድዱዕ ኣብ ገዛ ዘሎ ክኸውን ይኽእል። እዚ ዝንጸፍ ኣብ ገዛ መንጸፍ ዝግበር ፎኪስ ዝኾነ ዶሮና ስለ ዝሕሱ ክኸውን ይኽእል። ብዙሓት እዮም እቶም ጠንቅታት፣ ግን እቲ ሕሙም ባዕሉ ፈሊጡ ክከላኸሎም ዝያዳ ዝሓሸ እዩ ዝኸውን ማለት እዩ። ከስተብህለሎም ዘለዉ ነገራት ግን ንኣብነት ኣብ ገዛ ብዙሕ ድዱዕ ከም ሓደ ዓቢ ጠንቂ ኣይትሓስቦን ትኸውን ንስኻ፣ ግን ሓደ ዓቢ ጠንቂ እዩ። ድሕሪ ኣብ ገዛ ምስ ኣተኻ ዝጅምረካ ኣሎ ኮይኑ መዓበስቲ ናይ ኣዝማ፣ ስለዚ ኣብ ገዛ ገለ ጸገም ከም ዘሎ ነግረካ ኣሎ ማለት እዩ። ሕጂ ክትመራመረሉ ኣለካ፣ ካብኡ ክትርሕቕ እንተኽኢልካ እቲ ዝዓበየ ፍታሕ ክኸውን ስለ ዝኽእል ማለት እዩ። ከም ጠንቂ ግን ብዙሓት እዮም እቶም ከለዓዕሉልካ ዝኽእሉ ማለት እዩ። ከምዚ ኣቐዲሙ ዝተገልጸ፣ ሕማም ኣዝማ ጠቕሊሉ ክፍወስ ዝኽእል ሕማም ኣይኮነን። ኮይኑ ግን፣ እዚ ሕማም እዚ ዘማዕበለ ሰብ ብዝተፈላለዩ ምኽንያታት ኩነታት ጥዕንኡ ምስ ዝብእስ፣ ብሰብ ሞያ ሕክምና ዝወሃብዎ መድሃኒታት ኣለዉ። እዞም መድሃኒታት ድማ ሰለስተ ዓይነታት ምዃኖም እዮም ሰብ ሞያ ዝገልጹ። እቶም መድሃኒታት ብሓፈሻ ኣብ ሰለስተ ኢና ንመቕሎም። እቶም ሓደ ኣዐገስቲ ንብሎም ወይ ከዓ ረሊቨርስ ንብሎም። ነቲ ምልክታት ምስ ኣጋጠመ ዝህድኡ እዮም እዚኦም፣ ዘዐግሱ መድሃኒታት እዮም ማለት እዩ። እቶም ካልኣይ ከዓኒ ዝቋጻጸሩ፣ ኮንትሮል ዝገብሩ፣ ምልክታት ናይ ኣዝማ ከይመጻካስ ዝቋጻጸሩ መድሃኒታት ከዓ ኣብ ሓደ ጉጅለ ንርእዮም ማለት እዩ። ሕጂ ንዚኦም ከዓ እንታይ እዮም? ንኸይመጽእ ድሕሪ ግዜ ሲ ኣዝማ መጥቃዕቲ ከየጋጥመካ ዝከላኸሉ መድሃኒታት እዮም ማለት እዩ። እቶም ከዓ ኣብ ሳልሳይ ደረጃ ንምድቦም ከዓ እቲ ሕማም ኣዝማ ናይ ምቁጽጻር ዓቕምኻ እንድሕር ጎዲሉ ከም ተደረብቲ ትውስኾም መድሃኒታት ከዓ ኣለዉ ማለት እዩ። ስለዚ ብሓፈሻ ከምዚ ጌርና ንመቕሎም ማለት እቶም መድሃኒታት ማለት እዩ። ሕጂ ዕላማና እናቶም ኣለዎም። ነቲ ምልክታት፣ ዘጋጠመ ምልክታት ዝዕግሱ ወይ ከዓ ዘህድኡ እዮም ማለት እዩ። ካብቲ ዘለካ ፀገም ናይ ማዕበስቲ ዘገላግሉ እዮም። እቶም ሓደ ጉጅለ ከዓ ዝቆፃፀሩ እዮም ማለት እዩ። ምልክታት ከይመፅእ ዝዕቅሉ እዮም ማለት እዩ። ሕጂ ኣብ ሕክምና ኩሉ ግዜ ነዚ ምውሃድ እዩ እቲ ዕላማ ናይ ሕክምና ማለት እዩ። ንብርሕቲ ሕጂ ከይ መጥቃዕቲ ናይ ኣዝማ ወይ ኣኪዩት ኣታክ ናይ ኣዝማ ከየጋጥሞ እንታይ ክገብር ኣለዎ? የናይ ዓይነት መድሃኒት ክወስድ ኣለዎ? ኣበየናይ ደረጃ እዩ ዘሎ? ብዙሕ ነገራት ኣብ ሕክምና ዝግበር እዩ እዚ። ብሓፈሻ እቶም መድሃኒታት ግን ኣብ ከምዚ ጌርና ክንመቕሎም ንኽእል ማለት እዩ። ንህፁፅ ግዜ ሓገዝ ዝኾኑ፣ ገሊኦም ከዓ እቶም ሓደ ጉጅለ ከዓ ንነዊሕ ግዜ ዝከላኸሉልካ ማለት እዩ። ስለዚ ሓንሳብ ብሰብ ሞያ ኣዝማ ኣላትካ ተባሂሉ ምስ ዝንገረካ፣ ንሕክምና ክትመላለስ ዘገድደካ ምኽንያት ክትፈልጥ ኣገዳሲ እዩ። ዕላምኡ ድማ ሕጂ ሓንሳብ ኣዝማ ኣለካ ምስ ተባሃልካ፣ እቲ ዕላማ እንታይ እዩ? ንሕክምና ወይ ፍወሳ ክትከይድ ከለኻ እንታይ እዩ እቲ ዕላማ? እታ ቀዳመይቲ ዕላማ ካብቲ ዘለካ ምልክታት ማዕበስቲ ናይ ኣዝማ ምግልጋል እዩ። ካብ ማዕበስቲ ናይ ኣዝማኻ መጀመርታ ክትገላገል ክትክእል ኣለካ። ካልኣይቲ ኣገዳሲት ነጥቢ፣ ብሰንኪ ማዕበስቲ ናይ ኣዝማ ካብ ንቡር ስራሕካ ክትበኩር የብልካ። ንቡር ስራሕካ ክትገብር ኣለካ። መድሃኒትካ እንዳተወሰድካ፣ ኣብ ግቡእ ናይ ሕክምና ምክትታል ኣቲኻ፣ መድሃኒትካ እንዳወሰድካ ንቡር ስራሕካ ከም ትገብር ክገብር ክኽእል ኣለዎ። እቲ ዕላማ ነዚ ንምህራም እዩ ማለት እዩ። ከም ሳልሳይ ነጥቢ ከዓ ንህፁፅ ሓገዝ ናብ ሕክምና ትኸደሉ ግዜ ውሑድ ክኸውን ኣሎ፣ ሳሕቲ ዘጋጥም ክኸውን ኣሎ። ዝበዝሕ ግዜስ ባዕልካ ክትቆፃፀሮ ክትክእል ኣለካ ማለት እዩ። ካብ ጎናዊ ሳዕቤን ናይቶም መድሃኒታት ከዓ ናፃ ኮንካ ክትነብር እዩ ዝድለ ማለት እዩ። ሕጂ ነዚ ንምውሃድ የናይ ዓይነት መድሃኒት ብየናይ ዓይነት ኣገባብ ዝተዳለወ ከመይ ጌርካ ትጥቀመሉ ዕቱብ ትምህርትን ኣተሓሕዛን ዝሓትት እዩ ማለት እዩ። ከምኡ ስለ ዝኾነ ከዓ እዚ ሕማም ሓደ ካብቶም ኣድህቦ ተዋሂብዎም ብፕሮግራም ደረጃ ቆላሕታ ተገይሩሎም ብዕቱብ ንከታተሎም ሕማማት ሓደ ካብኦም ዝብለዎ ማለት እዩ። ስለዚ እቲ ዕላማ ነዚ እዩ ማለት፣ ነፍሲ ወከፍ ሰብ ክፈልጦ ዝግብኦ እዚ እዩ እቲ ዕላማ። ብሰንኪ ናይ ኣዝማ ንሕክምና ክትመላለሰሉ ግዜ ውሑድ ክኸውን ክእል ኣለዎ። ክትዕበስ የብልካ፣ ንቡር ስራሕካ ክትገብር ኣለካ። ካብ ጎናዊ ሳዕቤን ናይ መድሃኒታት ከዓ ክትገላገል ኣለካ። እዚ ሕጂ ምውሃድ ሰብ ናይ ሰብ ሞያን ዋላ ተሓካሚ ክፈልጦ ዝግብኦ ምውሃድ ምልዛብ ዘድልዮ እዩ። ኣዝማ ዘማዕበሉ ሰባት ብሓገዝ ሕክምናዊ ክንክንን መድሃኒትን ከም ዝኾነ ጥዑይ ዜጋ ክሰርሑን ከመሓድሩን ይኽእሉ እዮም። ብዘይ ዝኾነ ጸገም ክነብሩ እንተኾይኖም ግን ብሓካይም ዝእዘዘሎም መድሃኒታት ዓይነታቶምን ኣጠቓቕሞምን ክፈልጡ ይግብኦም። ናይ ኣዝማ መድሃኒታት ብዝተፈላለየ ኣገባብ ክዳለዉ ይኽእሉ እዮም። ብከኒና መልክዕ ዝዳለዉ ኣለዉ። እሱ ናቱ ዕላማ ኣለዎ፣ ናቱ ኣገዳስነት ኣለዎ። ብመርፍእ ክዳለዉ ይኽእሉ እዮም። እሱ ከዓ መዓስ ትጥቀመሉ፣ ኣበይ ትጥቀመሉ ናቱ ሕግታት ኣለዎ። ብሽረቦ መልክዕ ኣሎ፣ ብፈሳሲ ነጣቢ ንጥቀመሉ ኣሎ፣ ብመጠቀሚ እዚኦም ስፕሬይስ ኢና ንብሎም ብሓፈሻ። ከምዚ ከዓ ጌርና ከዓ ክንጥቀም ንኽእል ማለት እዩ። ዝተፈላለዩ ኣለዉ፣ ከምዚኦም ጌርና ከዓ ክንጥቀም ንኽእል ማለት እዩ። እዚኦም ሕጂ መውሃቢ መድሃኒት ብኣፍካ ከም ኣየር ወይ ከም ጋዝ ወይ ከዓ ከም ፈሳሲ ኮይኑ ተጨንጊዑ ናብ ሳምቡእ ዘኽይድ፣ ዝንፋሕ ክንብሎ ንኽእል፣ ስፕሬይ ተበልናዮ እውን ውዱእ መስለኒ፣ ነፃጊ ማለት እዩ። ዝነፅጉ መድሃኒታት ብከምዚ እውን ክዳለዉ ይኽእሉ እዮም ማለት እዩ። ሕጂ ዝተፈላለዩ ዕድላት ኣለና ማለት እዩ። ከመይ ዓይነት መንገዲ እቲ መድሃኒት ኣብቲ ዝድለ ቦታ ነብፅሖ ዝተፈላለዩ ዓይነት ኣዳላልዋ ኣለዎ ማለት እዩ። እዞም ነዚ ሕማም ንምፍዋስ ይኹን ንምዕጋስ እንጥቀመሎም መድሃኒታት ነናቶም ፍሉይነትን ኣገዳስነትን ኣለዎም። እቲ ዝበለጸ ወይ ድማ ካብ ኩሎም ተመራጺ ኣገባብ ምፍላጥ ድማ ሓጋዚ እዩ። ሕጂ ኩሎም መድሃኒታት ብዝተፈላለየ መንገዲ ይዳለዉ፣ ነናቶም ኣገዳስነት ኣለዎም። ኣበየናይ ሰዓት ንየናይ ኢኻ ከም ኣገዳሲ ትሓስቦ ኣለዎም ማለት እዩ። ሕጂ ቀንዲ ነቲ ሕሙም ዘገድሶ ኣብቲ ሕክምና ከይዱ ዝግበር ናቱ ኣለዎ። መርፍእ መዓስ ኢኻ ትህበሉ፣ ከኒና መዓስ ኢኻ ትውስኸሉ ናቱ ኣለዎ። እቲ ቀንዲ ኣገዳሲ ወይ ከዓ ንነዊሕ ግዜ ንሕማም ናይ ኣዝማ ክትቆፃፀር ሕሙም ከስተብህለሉ ዝግብኦ እቲ ዝበለፀ ኣገባብ ግን ብከምዚ መጠቀሚ ጌርካ ክትጥቀመሉ እንከለኻ እዩ። እቲ ውፅኢታዊ ዝኸውን ወይ ከዓ ውሑስ ዝኾነ ነዚ ዓንተይ ክንብሎ ዝፀናሕና ዕላማታት ክሃርመልና ዝኽእል ኣገባብ ነዚ ዓይነት መጠቀሚ ክንጥቀም ከለና ማለት እዩ። ዝተፈላለዩ ዲቫይስስ ኣለዉ፣ ዝተፈላለዩ ኣገባባት ኣለዎም፣ ነናቶም ኣገባባት ኣለዎም። ነዚኦም ክንጥቀም ከለና እዩ ዝያዳ ብሉፅ ወይ ከዓ ውፅኢታዊ ሓገዝ ንረክብ ንኽእል ማለት፣ ብጎናዊ ሳዕቤን ዝጎደለ ብጥቕሙ ከዓ ዝበለፀ ዝኸውን ማለት እዩ። ሓደ ካብቶም ዝተጠቕሱ ኣገባባት ጋዝ ወይ ሃፋዊ መድሃኒት ዝንጸግ መሳርሒ ተጠቒምካ ዝግበር ዓይነት ኣፈዋውሳ እዩ። ፍልልያትን ብልጫታትን ናይዞም ነጸግቲ ወይ ተነፋሕቲ መሳርሒታት ድማ ብሓፈሻ ዝተፈላለዩ ዓይነት ዲቫይስስ ወይ ከዓ መሳርሒታት እዮም ዘለዉ። ንኣብነት እዚኣ ብጸቕጢ ናይ ጋዝ፣ እቲ መድሃኒት ብጸቕጢ ጋዝ መሊኡ ብዝሎ ማለት እዩ። እዚ ፕሬሸራይዝድ ሜተርድ ዶዝ ኢንሄለር ንብሎ። ውሱን ዓቐን ምስ ጋዝ ተሓዊሱ ተጨንጊዑ ዝህበካ፣ እዚኣ ፕሬሸራይዝድ ሜተርድ ዶዝ ኢንሄለር ትበሃል። እዚኣ ኸኣ ልክዕ ከምኣ እያ። እቲ ኣብ ውሽጡ ዘሎ መድሃኒት ኣብዚኣ ዘሎን ኣብዚኣ ዘሎን በበይኑ እዩ። እቲ ዕላማ ኸኣ በበይኑ እዩ። ሕጂ እዚኦም ሓደ ዓይነት ጉጅለ እዮም። ብድሕሪኦም ዝመጹ እዚኦም እዮም። እዚ ኸኣ ቱርቦ ኢንሄለር ይበሃል። ድራይ ፓውደር ኢንሄለርስ ንብሎም፣ ደረቕ ዝኾነ ከም ሕሩጭ ነገር መድሃኒት ዝህበካ ኸኣ እዚ ማለት እዩ። እዚኦም ከኣ ከም ሓደ ዓይነት ኣለዉ ማለት እዩ። ሕጂ ብሓፈሻ እዚኦም ናቶም ኣገባብ ኣለዎም። እዚኦም ከኣ ድሒሮም ዝመጹ፣ ምናልባት ነቲ ምልከት እንድሕር ተጸጊምካ ተማዕብሎም ክወሃቡ ዝኽእሉ ምርጫ ማለት እዩ። ነየናይ እቲ ሰብ ዝያዳ መሊኹ ክጥቀመሉ ዝኽእል ብመንጽር ናይቲ ክእለት ናይቲ ሰብ ተራእዩ ማለት ምርጫ ትህቦ ማለት እዩ። በዚኣ ዶ ክትጥቀም ትኽእል ዲኻ፣ ነዚኣ ክትጥቀም ትኽእል ዲኻ ኢልካ ትመቕሎ ማለት እዩ። ብሳልሳይ ኣገባብ ከኣ ብኤሌክትሪክ ተጠቒምካ ኣብ ትካል ጥዕና ብዙሕ ግዜ ንገብሮ፣ ብሓይሊ ናይ ኤሌክትሪክ ምስ ፈሳሲ ናይቲ መድሃኒት ተጨንጊዑ ናብ ሳምቡእ ብሓይሊ ብድፍኢት ምስ ሃፋ ኮይኑ ናብ ሳምቡእ ዘውህብ ኣሎ ማለት እዩ። ሕጂ ብሓፈሻሲ ናብ ሳምቡእ ብቐጥታ መድሃኒት መእተዊ ሰለስተ ኣገባባት ኣለና ማለት እዩ። ሓደ በዚኦም ክኸውን ይኽእል እዩ። እዚኦም ፕሬሸራይዝድ ሜተርድ ዶዝ ኢንሄለር ዝበሃሉ፣ እዚኦም ከዓ ድራይ ፓውደር፣ ሕሩጭ፣ ደረቕ ሕሩጭ፣ እቲ መድሃኒት ብኸምኡ ተሰሪሑስ ብኸምኡ ከም ትወስዶ ዝገብሩኻ። እቲ ሓደ ከዓ ብናይ ኤሌክትሪክ ሓይሊ ተጨንጊዑ፣ ብሃፋ ተጨንጊዑ ናብ ሳምቡእካ ዝኣቱ ማለት እዩ። ሕጂ እቲ ፍልልዮም እንታይ እዩ ኣብ መንጎ እዞም ፍልልያት እዚኦም እንተኢልና፣ ናይ ክእለት ሕቶ እዩ። እቲ ሰብሲ ጥበብ ኣማዕቢሉ ዶ ኣይማዕበለን ንኽኽእላ፣ እዚኣ ናታ ዝኸእለት ደረጃታት ኣጠቓቕማ ኣለዋ፣ እዚኣ ናታ ኣለዋ፣ እቲኣ ካብ ኤሌክትሪክ ኣለዋ ማለት እዩ። እንተዘይኮይኑ እቲ ንረኽቦ ጥቕሚ ሓደ ዓይነት እዩ። እዚኣ ዝያዳ ትጠቅም፣ እዚኣ ኣይትጠቅምን እዩ ዝበሃል ነገር የብሉን። ኩላቶም ውጽኢታውያን እዮም፣ ኩላቶም ብቑዓት እዮም ነቲ ሕማም ንምቁጽጻር። እቲ ሕቶ ትኽእሎ ዶ ኣይትኽእሎን፣ ነየናይ ኢኻ ትኽእሎ ማለት እዩ ዝያዳ ዝውስኖ ማለት እዩ። ሕጂ ብሓፈሻ ኩሎም ብሉጻት እዮም ንብሎም ማለት እዩ። እዚኣ ግንንቲ ብዙሕ ሰብ ዝፈልጣ ኣብ ዓድና ከም ድሌትካ ትርከብ መድሃኒት እያ። እዚኣ ናታ ስቴፕስ ኣለዋ ማለት እዩ። ትኽእላ ዶ ኣይትኽእላን ግን ክእለት ትሓትት ስለ ዝኾነት ሰብ ነብዚ ገጹ ክመርጽ ይኽእል እዩ። ሓንሳ ሓንሳብ ከዓ እዚ ናይ ግዜ ሕጂ ናይ ክልተ መድሃኒታት ሕውስዋስ እያ። ክልተ ኣለዉ። ካብቶም ዝቆጻጸሩን ሓደ ከዓ ካብቶም ዝከላኸሉን ብሓንሳብ ተሓዊሱ ኣሎ። ኣብዚ ከም ብልጫ ክኸውን ይኽእል እዩ። ግን እዚአን ከዓ ብሓንሳብ እንድሕር ተጠቒምካለን እዚኣ ማለት እያ። ካብ ክልቲአን ካብዚአን ካብ ትጥቀም እዚኣ ክትጥቀም ትመርጽ ዶ ኣይትመርጽን፣ ንሱ ከዓ ዋጋ ከዓ ኣለዎ ቦትኡ። እዚኣ ሓዊሶም ክሰርሕዋ ከለዉ ናታ ዋጋ ኣላታ ማለት እዩ። እንድሕር ክኢልካያ ግን እዚ እቲ ብሉጽ ዋላ ሓንቲ ጸገም ዘይብሉ ብዝግባእ ክእለት እንድሕር ኣማዕቢልካ ትጥቀመሎም ማለት እዩ። ሕጂ ኣብ መንጎኦም ብዙሕ ፍልልይ የለን ኣብ ጥቕሚ፣ ግን ኣብ ክእለት ናይቲ ሰብ ግን ፍልልያት ኣለዎም ማለት እዩ። ኣብ ጥቕሞም ግን ኣይፈላለዩ፣ ኣብ ዝህብዎ ውጽኢት ፍልልይ የብሎምን ማለት እዩ። ኣብ ሕብረተሰብና ነጻጊ መሳርሒታት ዝጥቀሙ ግዳያት ሕማም ኣዝማ እቶም ኣብ ዝኸፍአ ደረጃ ናይቲ ሕማም ዝበጽሑ ውልቀ ሰባት እዮም ዝብል መረዳእታ ኣሎ። እዚ ኣበሃህላ እዚኸ ቅኑዕ ድዩ? እዚ ሕጂ እቲ ጌጋ ርድኢት እዩ። ምናልባት እቲ ሰብ ባዕሉሲ ከምዚ ኣብ ህጹጽ ሓገዝ ዘሎ ሰብ በዚ ትሕግዞ ትገብረሉ፣ ማስክ ትገብረሉ፣ ከምኡ ስለ ዝመጸ ኣተሓሳስባ እንተዘይኮይኑ፣ እቲ ዕላማ ነዚ እታ መድሃኒት ከመይ ጌርካ ኣብታ ንሳ ዘላታ ቦታ ተእትዋ እያ። ስለምንታይ እዚ ተመራጺ ኮይኑ እንተ ደኣ ኢልና፣ ከኒና እንድሕር ኮይኑ እኮ ከኒና ክትውሕጦ ኢኻ፣ ኣብ ጨጎራ ክኣቱ እዩ፣ ክሓቅቕ እዩ፣ ናብ ቀጢን መዓንጣ ክኸይድ እዩ፣ ካብኡ ክመጽእ እዩ፣ ተመጺኡ ናብ ደም ክኣቱ እዩ፣ ሽዑ ናብ ሳንቡእ ክመጽእ እዩ፣ ሽዑ ክጠቕመካ እዩ። 2 ሰዓት ክወስደሉ ይኽእል እዩ እዚ ጉዕዞ እዚ። እዚኣ እንድሕር ኢልና ግን ዊዝን ሰከንድስ፣ ካብ ፍርቂ ደቂቕሲ ውጽኢታዊ መልሲ ክትርኢ ኢኻ ማለት እዩ። ሕጂ እንታይ ኢና ንገብር ዘለና? ብቐጥታ እቲ ዘድልየካ መድሃኒት ኣብታ ጸገም ዘላ ቦታ ምብጻሕ እዩ ማለት እዩ። ስለዚ ተመራጺ ዘይገብሮ ምኽንያት ዋላ ሓንቲ የለን። እዚ ጌጋ ኣረዳድኣ እዩ። በዚ ጌርካ ክትጥቀም ከለኻ ትረኽቦ ውጽኢት ዝበለጸን ኣብ ሓጺር ግዜ ከኣ ውጽኢት ትርእየሉን ጎናዊ ሳዕቤን ከኣ ኣዝዩ ዝጎደለን እዩ ካብቲ ካልእ ዓይነት ኣገባባት። መርፍእ እንድሕር ኢልና መርፍእ ኣብ ደም ክኣቱ እዩ፣ ናብ ኩሉ ኣካላትካ ክዝራእ እዩ። ናቱ ጎናዊ ሳዕቤን ክፈጥር ይኽእል እዩ። እዚ ግን ብቐጥታ ናብታ ተድሊ ዘላ ቦታ እዩ ዝወስድ። ስለዚ ጎናዊ ሳዕቤን ኣዝዩ ጎደሎ እዩ። ቅልጡፍ ከኣ እዩ ውጽኢቱ። ቅልጡፍ። ትወስዶ መድሃኒት ከኣ ኣዝዩ ውሑድ እዩ። ብማይክሮግራም እዩ ዝዕቀን እዚ። ከኒና ብሚሊግራም ኢና ንዕቅኖ። እዚ ግን ብማይክሮግራም። ኣዝዩ ውሑድ ዓቐን መድሃኒት ኣብታ ዝድለየ ቦታ ብጣዕሚ እቲ ኣገዳሲ ኣገባብ ኣወሳስዳ መድሃኒት ነዚ እዩ ማለት እዩ። ስለዚ እዚ ከምኡ ዝብል ርድኢት ሰብ ዝኸበደ ዝመስሎ ከምኡ ዝበሃል ሳይነሳዊ ጭብጢ የብሉን ማለት እዩ። እታ ዕላማ ንሳ እያ። እተን ዘድልያኻ መድሃኒት ኣብታ ተድልየካ ቦታ እንድሕር ሂብካስ እንታይ ትደሊ ኣለኻ? ስለምንታይ ናብ ሙሉእ ኣካላትካ ክትዘርኦ ትደሊ ኣለኻ? ኣየድልየካን እዩ። ኣብ ደምካ ኣትዩ ናብ ኩሉ ኣካላትካ ክዝራእ ዘድልየሉ ምክንያት ዋላ ሓንቲ የለን። መርፍእ እንተጌርካዮ ከምኡ፣ መርፍእ እንድሕር ወጊእካዮ ብደም ኣብ ኩሉ ይኸይድ። እዚኣ ግን ኣብታ ትግብኣ ቦታ ተድልያ ዓቐን እሞ ኸዓ ቅልጡፍ ቀሊል ኣገባብ ስለ ዝኾነ እቲ ብሉፅ ኣገባብ ኣወሳስዳ እዚ ምዃኑ ሰብ ክርድኦ ግባእ ማለት እዩ። እቲ ክእለት ግን ከመይ ገይሩ ይጥቀመሉ ኣሎ ግን ምስ ሰብ ሙያ እናተዘራረበ ክፈልጥ ግብኦ ማለት እዩ። እዚ ኣገባብ ኣፈዋውሳ ኣዝዩ ኣገዳስን ውፅኢታውን እዩ። መጽናዕትታት ከም ዘረጋግጽዎ ብዙሓት ግዳያት ናይዚ ሕማም ነዚ ኣገባብ ኣፈዋውሳ ብትኽክል ኣይርድእዎን እዮም። እቲ ጸገም ከኣ ነቲ መስርሕ ወይ ጥበብ ኣጠቓቕማ ብዝግባእ ዘይምፍላጥ ጥራይ እዩ። ኣብ መንደፈራ ዝተገብረ መጽናዕቲ ነይሩ ብዛዕባ ኣጠቓቕማ ናይዚኣ ብሕሙማትሲ ከመይ ይጥቀሙላ ኣለዉ ማለት እዩ። ሸሞንተ ኣገደስቲ ነጥብታት ኣለዋ። ነዚኣሲ ትጥቀመላ እንተ ኮንካ ሸሞንተ ኣገደስቲ ስቴፕስ ኣለዋ ክትክተለን ዝግባእካ ኣገባባት። ነተን ሸሞንተ ብዝምልኣት እንድሕር ተጠቒምካለን እታ ትግባእያ ውፅኢት ክትበካ እያ፣ ጥቕሚ ክትበካ እያ። እንድሕር ኣብኡ ጌጋ ጌርካ ግን እቲ ክትረኽቦ ዝግባእካ ጥቕሚ ኣይትረኽቦን ኢኻ ማለት እዩ። ሕጂ ኣብቲ መጽናዕቲ ዝተገብረ ነተን ሸሞንተ ስቴፕ ብሙልአን ዘተግበረን ነዚ ዝጥቀም ሰብ ኣይነበረን። ሓደ ሰብ ነይሩ፣ ሓደ ሰብ ጥራሕ ነይሩ ማለት እዩ። ስለዚ ኣይክእልዎ ነይሮም፣ እቲ ስኪል እቲ ጥበብሲ ኣይከኣልዎን ነይሮም ማለት እዩ። ከምኡ እንተዘይገይሩ ክጠቕመካ ኣይክእልን እዩ። እቲ ዝገርም ከዓ ብደረጃ ሕቶ ክትሓቶም ከለኻ እዚኣስ ትኽእላ ዶ ወይ ትፈልጣ ዲኻ እንቲልካ እንድሕር ሓቲትካዮም ከዓ ዋ ክንደይ ዓመት እንድየ ተጠቒመላ ፈልጣ እምበር እዩ ዝብል። ሕጂ እቲ ኣገባብ ኣጠቓቕማ ግን ብጣዕሚ ጌጋ ከም ዝጸንሐ መጽናዕትታት ሓቢሩ ማለት ኣብ ኩሉ ዓለም እዩ። ኣባና ጥራሕ ኣይኮነን፣ ኣብ ብዙሕ ሃገራት ዝተገብረ መጽናዕትታት ከምኡ እዩ። እቲ ስኪል ክእለት ጥበብ ስለ ዝሓትት እሱ ከምዚ ኣይጸንሐን ኣብቲ ግብሪ ማለት እዩ። ሸሞንተ ነጥብታት እንድሕር ክንሪአን ኮይና በብሓደ፣ መጀመርታ እዚኣ ተዓጽያ እያ ትመጽእ። ሓዳሽ ክትወሃበካ እንከላ ተዓጽያ እያ ትመጽእ። ምስ ወጸት ሓንቲ ግዜ ንደገ ክትሰዳ ኣለካ፣ ክትሰዶ ኣለካ። እዚ ሕጂ መድሃኒት ዘይብሉ ኣየር ጥራሕ ይኸይዱ ማለት እዩ። ድሕሪኡ ክትኩሻሕ ኣለካ፣ ከምዚኣ ጌርካ ጉጽጉጽ ኣለካ። ብድሕሪኡ ኣቃውማኻ ትኺልካ ቅንዕ ኢልካ ቁሩብ ክሳድካ ንድሕሪት ቅንዕ ኢሉ ከምዚ ኣቃውማ ክህልወካ ክኽእል ኣለዎ። ኣየር ካብ ሳምቡኻ ከተውፅእ ኣለካ ቅድሚ ምጥቃምካ ኢልካ ኣየር እቲኻ ነዚኣ ምስ እትኻያ እዚ ክዕጾ ኣለዎ። ብኩሉ እዚ ክዕጾ ኣለዎ፣ ክወፅእ የብሉን። ቅድሚ ምጽቃጥካ ምስሓብ ክትጅምር ኣለካ። እንድሕር ቀዲምካ ጸቒጥካ ኣብቲ ንሓካ ክጋጮ እዩ እቲ መድሃኒት፣ ስለዚ ኣብ ሳምባ ኣይበጽሕን እዩ። እንድሕር ምስሓብ ደንጉይካያ ከዓ ወይ እንድሕር ቀልጢፍካያ ከዓ ቀዲምካ እንድሕር ስሒብካ ከዓ እቲ ዝድለ መድሃኒት ኣይትወስድን። እዚኣ ሕጂ ምውህሃድ ትሓትት። እዚኣ እታ ቀዳመይቲ ጥበብ ክሪቲካል ስቴፕ ትበሃል፣ ወሳኒት ነጥቢ ትበሃል። እዚኣ ብዙሕ ሰብ ክመልካ ተጸጉሞ ማለት እዩ። እንታይ እየ ዝብል ዘለኹ? ቅድሚ ምጽቃጥካ ምስሓብ ክትጅምር ኣለካ። ቀስ ኢልካ ምስሓብ ትጅምር፣ ሽዑ ትጸቅጥ። እቲ ምስሓብ ከዓ ትብል ኢልካ ትቕጽሎ። ቀስ ኢልካ ስሎውሊ፣ ቀስ ኢልካ ኢልካ ትስሕቦ ትስሕቦ፣ መወዳእታ ስቕ ትብል፣ ስቕ ትብል። እቲ ዝኣተወ ኣብ ቦትኡ ኮፍ ኢሉ ኣሎ ማለት እዩ። እዚኣ ተውፅኣ ማለት እዩ። ናብ ገጽካ ፉፍ ክትብል ኢልካ ነዚኣ ምስ ኣለኻያ ተተንፍሳ ማለት እዩ። እዚኣ ጌርካ ተዓጽዋ። ሕጂ እዚአን ምናልባት በዚ ጥራሕ ጌርካ እቲ ሓበሬታ እኹል ኣይከውንን እዩ። እንታይ እቲ ዝድለ ኣብ መወዳእታ ብሪኮመንዴሽን ነሕልፎ ክኸውን ይኽእል እዩ ማለት እዩ። ኦኬ? ሕጂ እዚኣ ጥበብ ትሓትት፣ ነዛ ስኪል እዚኣ ምውህሃድ ስለ ትሓትት ሰብ ተጸጉሞ ናብዚኣ ከይድ። እዚኣ ከምኡ ይኮነትን። እዚኣ ምጽዓን ጥራሕ እያ ትደሊ። ተጻዒና ኣላ ሕጂ። ሽዑ እዚኣ ወላ ሓንቲ ከምኡ የድልየካኒ፣ ምስሓብ ጥራሕ እዩ። ቀልጢፍካ ሙሉእ ብቕልጡፍ ስሒብካ ክትወስዶ ኣለካ ማለት እዩ። ኢልካ ሽዑ ስቕ ከኣ ኣላታ ማለት እዩ። እዚኣ ኸኣ ተፈለየት ኣገባብ ናታ ማለት እዩ። እዚኣ ኸኣ ተመሳሳሊ ከምኡ ናታ ኣለዋ፣ ኣገባብ ኣለዋ። እዚኣ ከምዚኣ ኢላ ተዓጽያ ትመጽእ። እዚኣ ጌርካ ትኸፍታ። እዚኣ ጌርካ ዓቐን መድሃኒት ትጽዕን። ኢልካ ተንፊስካ ብሙሉእ ሓይሊ ትስሕባ ነዚኣ ኸኣ ማለት እዩ። ተደድልየካ ዓቐን ሂባትካ ኣላ ማለት እዩ። ከምዚ ጌርካ እንድሕር ተጠቒምካሉ እቲ ጎናዊ ሳዕቤን ዝበሃል ናብ ካልእ ቦታ ከይዱ ዘይተደልየ ሳዕቤን ከሕልፍ ዝግብኦ ብጣዕሚ እዩ ዝጎድል ማለት እዩ። ሕጂ ብሓፈሻ ግን እቲ ክእለት ከምቲ ዝድለ ኣይነበረን። ኣብቲ ዝረኸብናዮ መጽናዕቲ ኣዕጋቢ ውጽኢት ኣይነበሮን ማለት እዩ። ስለምንታይ ግን ግዳያት ነዚ ኣገባብ ብግቡእ ዘይመልክዎን ዘይፈልጥዎን? እቲ ጸገም ኣበይ እዩ ዘሎ? ሕጂ ስለምንታይ እዮም ሕሙማት ነዚ ኣገባብ ብዝግባእ ዘይመልክዎ፣ ዘይተጠቕምሉ ንዝብል ብዙሕ ረቋሒታት ክህሉ ይኽእል እዩ። ሓደ ብባህርያቱ እዚ ጥበብ፣ ክእለት ስለ ዝሓትት፣ ምውሃድ ስለ ዝሓትት ማለት እዩ። ከመይ ገይሩ ይጥቀመላሲ ምውሃድ ትሓትት ስለ ዝኾነት ተጸጉሞ ትኽእል እያ። ዋላ ምሂርካዮ ኣረዲእካዮሲ ከተጸጉሞ ትኽእል እያ። እዚኣ ሓንቲ ነጥቢ ኣላ። እቲ መሰረታዊ ነገር ግን ብስነ ስርዓት ኮፍ ኢሉ ስለ ዘይተማሃረ እዩ። ሕጂ ብቲ መጽናዕቲ ዝገበርናዮ ምስ ሓተትናዮም፣ ትኽእልዋ ዲኹም እዚኣ ኣጠቓቕማ ምስ በልናዮም፣ ዝበዝሑ እወ ንኽእላ እዮም ዝብሉ። እስኪ ፈትንዋ፣ እስኪ ኣርእዩኒ ኢልካ ብግብሪ ምስ ረኣኻዮም ግን ኣይክእልዋን ዝጸንሑ ማለት እዩ። ደሓር ምስ ተመሊሶም ሽዑ፣ ዋእ፣ ከምዚ ገይሩ ኣገባብ እኮ ኣይረኣኽዋን ኣነ፣ ኣይተማሃርክዋን ዝብል ኣሎ ማለት እዩ። ሕጂ ዝዓበየ ጸገም እንታይ ኣሎ ማለት እዩ? ነፍሲ ወከፍ ኣዝማ እዚ መድሃኒት እዚ ዝግባእ ትምህርቲ ኣይተዋህበን ማለት እዩ። ስለዚ ዘይምምሃርና እዩ ጸገም ማለት እዩ። እዚ ኸኣ ንሰብ ሞያ ጥዕና ዝምልከት እዩ። ካብ ሕጂ ንኔው ዝኾነ ኣዝማ ዝሓመመ ሰብ፣ ነዚ ዝጥቀም ሰብ መጀመርታ ኣገባቡ ክትምህሮ ኣለካ ማለት እዩ። ዝዓበየ ጸገም ሕጂ ዘይምምሃር እዩ። ምስኡ ደድሕሪኡ ዝመጽእ ኸኣ እቲ ክእለት ስለ ትሓትት ተጸጉሞም ስለ ዝኾነት ማለት እዩ። ብሓፈሽኡ ግን ብዝግባእ እንድሕር ምሂርካዮ፣ እቲ ክእለት እንድሕር ኣማዕቢልዎ፣ እዞም መድሃኒታት እዚኦም ጥቕሞም፣ ውጽኢቶም ዝተጸንዐ፣ ኣዝዩ ዝተፈልጠ፣ ኣገዳስነቶም ኣዝዩ ዝተረጋገጸ መድሃኒታት ስለ ዝኾኑ፣ ነቲ ዕላማታት ናይ ኣዝማ ንብሎ ዘለና ንምህራም ብቑዓት መድሃኒታት እዮም ማለት እዩ። ሕጂ ኣይተምሃሩን፣ ነታ ክእለትካ ዘየማዕበልዋ ክብሉ ክህሉ እዮም፣ ግን ዝዓበየ ጠንቂ ዘይምምሃሮም እዩ ማለት እዩ። ኣዝማ ግቡእ ክትትልን ፍወሳን ዘድልዮ ሕማም እዩ። ስርዓተ ምስትንፋስ ዝዓጹ ሕማም ምስ ምዃኑ ድማ ኣብ ሕብረተሰብና ተፈራሒ ሕማም ይገብሮ። እወ፣ ሕጂ ኣዝማ ማለትሲ ምስትንፋስካ ክትዕበስ ከባድ እንድያ፣ ከባድ እያ። ከም ሕዱር ሕማም ጺጽ እንዳበለ ዝኸይድ ገለ መለ፣ በቲ ሰብሲ ከምዚ ምስ ምንታይ እዩ ዘተኣሳስሮ ይፈርሖ እዩ ሰብ ናቹራሊ። ግን ከምኡ ኣይኮነን። ድሕሪ ኣዝማ ኣለካ፣ ኣዝማ ኣለካ። ሽኮርያ እንተለካ፣ ሽኮርያ ኣለካ። ጸቕጢ ደም እንተለካ፣ ጸቕጢ ደም ኣለካ። እቲ ዘገድስ መድሃኒትካ ከመይ ጌርካ፣ ሕማምካ ከመይ ጌርካ ትቆጻጸር እዩ። ስለዚ ዘሰክፍ ምኽንያት የብሉን። መጀመርታ ሕማምካ ኣብ ትካል ጥዕና መጺኻ ተዓቂንካ ብዝግባእ ናይ ብሓቂ ኣዝማ ድዩ ኣይ ኣዝማን፣ ንኣዝማ ዝመስል ካልኦት ሕማማት ከኣ ክህሉ ስለ ዝኽእል ኣብ ሕክምና መጀመርታ ሕማምካ ተነጽር። ብድሕሪኡ ከመይ ጌርካ እተን ዝበልናየን ዕላማ እዩ ዝምለስ። ጽቡቕ ጌርካ ህይወትካ ትነብር ኣለኻ ዲኻ? ለይቲ ለይቲ ብሰንኪ ኣዝማ ትዕበስ ኣለኻ ዲኻ? ንዑ ንምህዳእ እኮ እዩ እቲ ዕላማ። ብዘይ ዝኾነ ማዕበስቲ ሙሉእ ህይወትካ ክትነብር ዘኽእል መድሃኒት ተቐሪቡ እንከሎ፣ ኣዝማ ትሕበኣሉ ምኽንያት እንታይ እሞ ምኽንያት ኣለዎ? ስለዚ ሰብ ሽግር ናይ ጥዕና እንተልዩ ኣብ ትካል ጥዕና መጺኡ ይዘራረብ፣ መድሃኒቱ ከዓ ተቐሪብሉ ኣሎ፣ ናጻ ኾን ማለት እዩ። ነፍሲ ወከፍ ኣዝማ ዘለዎ ሰብሲ ከም ድልየቱ ክጎይ ይኽእል፣ ኤክሰርሳይዝ ክገብር፣ ንቡር ንጥፈቱ ክገብር እዩ እቲ ዕላማ። ነዚ ንምግባር ከኣ መድሃኒት ተቐሪቡ ኣሎ። እታ ተድሊ ዘላ እታ ክእለት፣ እታ ጥበብ ተማዕብላ እሞ እቲ ዝድለ ነገር ትገብር ማለት እዩ። ስለዚ ከምኡ ካብ ሕክምና ክሃድም ዝፍትን ወይ ከምኡ እዩ። ናይ ኣዝማ መብዛሕቶም ሲ ዋላ ነቲ ማዕበስቲ ከም ቅቡል እዮም ዝሓስብዎ። ሕጂ ማዕበስትኻ ከመይ ኣላ? ስለምንታይ ድዩ ትካል ጥዕና ክትከይድ ዘድልየካ እኮ ነቲ ሳምቡእኻ መጠን ክንደይ ትሰርሕ ኣላስ መዐቀኒ ስለ ዘሎ፣ ማሽን ስለ ዘሎ፣ መዐቀኒ ስለ ዘሎ ትዕቅኖ። ላንግ ፋንክሽን ከመይ ኣላ ትርእዮ። ጽቡቕ ጌራ ድያ ኣየር ተእቱ ተውጽእ ኣላ ትርእዮ። ውጽኢት ናይቲ መድሃኒትካ ኣብኡ ጌርካ ትርእዮ እምበር ብደረጃ ኣተሓሳስባ እናተዓብሰ ከሎ ኣዝማ ዘለዎ ሰብ ከም ቅቡል ሓሲብዎ ይኸይድ እዩ ማለት እዩ። እዚ ኸኣ ጌጋ እዩ። እቲ ዕላማ ጽቡቕ ጌርና ምፍላጥ ኣገዳሲ እዩ ማለት እዩ። ብዘይ ማዕበስቲ ንቡር ህይወትካ ከም ትገብር፣ ምልክታት ናይ ኣዝማ ዘይብልካ ዓይነት ሰብ ክትከውን እዩ ዝድለ ዘሎ። ካብ ጎናዊ ሳዕቤን ከኣ ዝጎደለ። እዚ ኸኣ በዚ ዲቫይስ ጌርና ክንገብሮ ስለ ዝኽእል ብቐሊሉ እዩ ማለት እዩ። በዚ ኣጋጣሚ እምበኣር ንሰብ ሞያ ሕክምናን ግዳያት ናይዚ ሕማም ዝኾኑ ተጠቀምቲ ናይዚ መሳርሕን ዝተዋህበ ለበዋ ኣሎ። ንሰብ ሞያ ጥዕና ከመሓላልፎ ዝደሊ መልእኽቲ፣ ንዝኾነ ቅድሚ ሕጂ ክወስድ ዝጸንሐ ይኹን ኣይኹን ብዘየገድስ፣ ክንነግሮ ዘይኮንና ዘለና መጀመርታ ኣርእየና ክንብሎ ኣለና። እዚኣ ትፈልጣ ዲኻ? እወ ፈልጣ፣ ኣርእየና በል፣ ከመይ ጌርካ ትጥቀመላ ኣርእየና ንብሎ ማለት እዩ። ምስ ኣርኣየና ጌጋታት እንድሕር ጸኒሕዎ፣ ነቲ ጌጋታት ብዝግባእ ክንምህሮ ክንክእል ኣለና። ኮፍ ኣቢልና ብስነ ስርዓት ጥቕሙን ስለምንታይ ይወስዶ ኣሎን መዓስ እዩ ውጽኢቱ ክርእን ብኸመይ ኣገባብ እዩ ክጥቀመሉን ዝብል ነገር እኹል መረዳእታ ክወስድ ክኽእል ኣሎ ማለት እዩ። እንድሕር ዘይተረድኦ ግን ዘይፈለጦ ክነግሮ ዝኽእል ነገር የለን። ዝዓበየ ጸገም ንሱ እዩ ሕጂ ማለት እዩ። ስለዚ ሰብ ሞያ ጥዕና ከቢድ ሓላፍነት ዘለዎም፣ ሓላፍነቶም ከኣ መጀመርታ ምፍታሽ፣ ተኽእሎ ናይ ነፍሲ ወከፍ ክእለት ኣላ ዶ የላን ምፍታሽ፣ እንተዘየላ ከኣ ምርኣይ። ብግብሪ ምርኣይ ማለት እዩ። ከተርእዮ ኣለካ ብግብሪ ከመይ ከም ትገብር በይኑ ኮፍ ኣቢልካ ከተርእዮ ክትክእል ኣለካ ማለት። ስለዚ ናብ ሰብ ሞያ ዘሕልፎ ለበዋ ንሱ እዩ ማለት። መጀመርታ ናይ ነፍሲ ወከፍ ተጠቃሚ ክእለት ክፍትሹ፣ ብድሕሪኡ ከዓ ብግብሪ ከርእዩ፣ ክነግሩ ዘይኮኑሲ ብግብሪ ከርእዩ ክኽእሉ ኣለዎም ማለት እዩ። ዝተፈላለየ ዓይነት ኣገባባት ከዓ ስለ ዘሎ ብዝተፈላለየ መንገዲ ዝመፅእ ከዓ ነቲ ኩሉ ዘሎ ዝተፈላለየ ዓይነት ስፕሬይስ ከዓ ኣገባቡ ክፈልጥዎ ከዓ ኣድልዩ ማለት እዩ። ሕጂ እዚኣ ናታ ክእለት ኣላታ፣ እዚኣ ናታ ክእለት ኣላታ፣ እዚኣ ናታ ክእለት ኣላታ፣ እዚኣ ናታ ክእለት ኣላታ። ስለዚ ነቲ ኩሉ ኣብ ዕዳጋ ዘሎ ክመፅእ ዝኽእል ዝተፈላለየ ዓይነት መጠቀም መድሃኒት ኣገባቡ ክትፈልጦ ክትክእል ኣለካ። ሽዑ ክትምህር ከዓ ቀሊል ይኸውን ማለት እዩ። ስለዚ ሓላፍነት ናይ ሰብ ሞያ ጥዕና እዚ መስል ነዚ ለበዋ እዚ ክሕልፍ ደሊ ማለት እዩ። ተጠቀምቲ ከዓኒ መጀመርታ ግቡእ ኣጠቓቕማ ናይ መድሃኒቶም ኣለዎም ዶ የለዎምን ምስ ሰብ ሞያ ክላዘቡ ይኽእሉ ኣለዎም። ክእለቶም ከፈትሹ ይኽእሉ ኣለዎም ባዕላቶም። ይኽእል ኣለኹ ዶ የለኹን ከፈትሹ ይኽእሉ ኣለዎም ማለት እዩ። ብድሕሪኣ ትመፅእ ነፍሲ ወከፍ ክንደይ ሒዛ ኣላ፣ እዚኣ ክንደይ ሒዛ ኣላ፣ እዚኣ ንኣብነት 200 ሒዛ ኣላ። 200 ማለት ከም 200 ከኒና ጌርካ ሕሰቦ። 200 ሒዛ ኣላ። ስለዚ ነዘን 200 ክትጥቀመለን ክትክእል ኣለካ። ከም ተወደአት ብኸመይ ትፈልጥ ዝሕብር ሓበሬታ የብሉን። እዚ ሕጂ ኣብ ገሊኡ እዚአን እኮ የብለኒ፣ ግን ኣብዚስ ቆፃሪ ይግጠሞ። ክንደይ ተጠቂምካ ኣለካ ክነግረካ ምእንትስ ኣብዚ ቆፃሪ ይጠቅሙ። 120 እንተኮይና 120 ኣብዚኣ ትፅሓፍ፣ 110፣ 80 ገለ መለ ዜሮ በፂሕካ ኣለካ ኢላ ትነግረካ። እዚ ሕጂ ከምኡ ዶዝ ካውንተር የብሉን፣ ዝቆፅር የብሉን፣ ክንደይ ከም ዝወሰድካ ዝቆፅር የብሉን። ሕጂ እንታይ ክገብር ዘለዎ ነፍሲ ወከፍ ተሓካሚ? እዚኣ እንድሕር ዝጥቀማሉ ኮይኑ መጀመርታ ክንደይ ሒዛ ኣላ ክፈልጥ ኣለዎ። 200 እንድሕር ሒዛ ኣላ ኮይና 200 ኢሉ ክፅሕፍ ኣለዎ። ኣብ ነፍሲ ወከፍ ዝነፀገላ ግዜ ሓንቲ ኢሉ ይቆፅር ኣለዎ። ሓንቲ እንድሕር ተጠቂመ ሓደ ክንደይ ኮይና? 199 ኮይና ማለት እዩ። ከምኣ እንዳለ ወረቐቱ ሒዙ ስጋብቲ ትውድእ 200 ስጋብ ዝበፅሕ ክጥቀመላ ክኽእል ኣለዎ። ሕጂ ብዙሕ ኣብዚ ጌጋታት ዘጋጥም ንሱ እዩ። ብዘይ ኣገባብ ጥቀመሉ ጥቀመሉ ጓላ ፍርቂ ከላ ዋይ ጠቅም እያ ዘላ ኢላ እዚኣ ጉሕፎ ኣይርድኦም። ገሊኡ ከዓ በዓል እዚ ብፍላይ ከዓ ከም ትወደኡ ምንም ሓበሬታ ኣይህበካን። ሓበሬታ እንተዘይሂብካ ኣይትፈልጦን ኢኻ ማለት እዩ። ሕጂ እንታይ ኢኻ ትገብር? ክንደይ ዓቐን ሒዛ ኣላ፣ ክንደይ ተጠቒምካ መዝገብካ ሒዝካ ተከታተል። ቀሊል ነገር ኣይኮነን። ማእለያ ዘይብሉ ወፃኢታት እዩ ዝውፅኦ። እዚ ኣዝዩ ክቡር መድሃኒታት እዩ። እዚ ናይ ኢንሄለር ቴክኖሎጂ ዝበሃል ብሓፈሻ ብጣዕሚ ኣዝዩ ክቡር እዩ። ስለዚ ክንደይ ሒዛ ኣላ ክትፈልጥ ኣለካ፣ ክንደይ ተጠቒምካ ከዓ ክትፈልጥ ኣለካ። 200 ከይተጠቐምካ ከተቋርፃ የብልካ፣ እዚኣ ክትድርብያ የብልካ። ትድርብዮ ኣለኻ ማለት እዩ ኣብ ፍርቂ። እዚኣ እታ ቀዳመይቲ መልእኽቲ ማለት እዩ። እቲ ኣገባብ ክእለት ከዓ ግድን ክጥቀሙ ክእሎም ብዝተፈላለየ መንገዲ ዝመፆም ስፕሬያት ከዓ ብዙሕ ስለ ዝኾነ ኣብ ዓለም ዘሎ ካብ ደገ ብዝኾነ መንገዲ ክመፅእ ይኽእል እዩ። ነዚ ከዓ ቅድሚ ምኽፋቶም ቅድሚ ምጥቃሞም እታ ንብረት ሒዞማ ናብ ሰብ ሞያ መፂኦም ክላዘቡ ኣለዎም። ሕጂ ኣብ ሓንሳ ሓንሳ እንታይ የጋጥመካ? ብቆፃሪ ዘለዎ መፅእ እሞ ይፍትንዎ ኣብ ገዛ ባዕሎም። ሕጂ እዚኣ ከምዚኣ ክገብራ ከለኹ እዚኣ እንድሕር ከምዚ ገይረያ ከምዚኣ እንድሕር ገይረያ ሓንቲ ኣዳልያ እያ ዘላ ወፂኣ እሳ ኣይትምለስን እያ። ሶ እንድሕር ፀኒሐ ከዓ እንተቢልያ ክልተ ከኒና ከይደን ብላሽ እንታይ ይገብር ከም ዘለኹ ይፈልጥን። ሕጂ ቅድሚ ምኽፋትካ እንታይ ክትገብር ኣለካ? ነታ መድሃኒት ሒዝካ ናብ ሰብ ሞያ ቀሪብካ እዚአን መፂአን ኣለዋ እሞ ብኸመይ ክጥቀመለን ኢልካ ክትዘራረብ ትክእል ኣለካ። ብዙሕ እዩ ከምኡ ዘጋጥመካ። ካብቲ 120 60 እዚ ደኣ 60 ተጠቂምካሉ ምስ በልካ እንታይ ክጥቀመሉ ትማሊ እንዲ መፂኡ ይብለካ። ኣበይ ደኣ ከይዱ እዞም ዝገብራ ነይሩ ከምኡ ዝበሃል ነገር የለን። ክትንክፋ ይብልካን እዚኣ ትኺልካ ናብ ሰብ ሞያ ሒዝካያ መፂኻ ተዘራሪብካ ክንደይ ሒዛ ከም ዘላ ፈሊጥካ ደብተርካ ሒዝካ ኢኻ ትጥቀመሉ።